My name is Fana. I am neurodivergent and autistic. Autism is not an illness. It's a different way of thinking and experiencing the world. Some of us see things in patterns, some feel sounds deeply, and others express emotions differently. But we all deserve understanding and kindness. Happy Autism Awareness Day. ንፍዕቲ ዛጓለይ ኑሮዳይቨርጀንት ማለት ሓንጎሎም ካብቲ ልሙድ ኑሮቲፒካል ተባሂሉ ዝሕሰብ ዝተፈላለየ ስራሕ ዝሰርሕ ሰባት የመልክት። እዚ ድማ ከም ኣውቲዝም፣ ADHD፣ ዲስሌክሲያ፣ ካልኦት ናይ ኣእምሮ ፍልያትን ዝኣመሰሉ ኩነታት የጠቃልል። ኑሮዳይቨርጀንት ምዃን ሕማም ወይ ክእረም ዘለዎ ነገር ኣይኮነን። በቃ ዝተፈላለየ ኣገባብ ኣተሓሳስባ መስርሕ ሓበሬታን ንዓለም ብዝተፈላለየ ምምኳር ማለት እዩ። ስለዚ ነዚ ተረዲእና ካብ ሕሙም ቆልዓ ኣለዎም ሕምምቲ ቆልዓ ኣላቶም ምባል ኑሮዳይቨርጀንት ዝኾነ ቆልዓ ኣለዎም ወይ ኣውቲስቲክ ቆልዓ ኣለዎም ምባል ይምረፅ። ታንክ ዩ and share ንግበሮ ናብ ኩሉ ክበፅሕ ሕብረተሰብና ክነቅዕ